ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ቀዳማይ ሚኒስትር ኢትዮጵያ አብይ አሕመድ ብዛዕባ ባሕሪ ብፍላይ ድማ ቀይሕ ባሕሪ ዝሃቦ መግለጺ ንሓያሎ ኤርትራውያን ከቆጥዕን ከሎ ብመንግስቲ ኤርትራ ድማ ዛጊት ግብረ መልሲ ተዋህቦን ቀዳማይ ሚኒስትር አብይ አሕመድ ብዛዕባ ማይ ዘድልን ዘየድልን ሳይንሳዊ መግለጺ ድሕሪ ምሃብ ፈለግ አባይን ቀይሕ ባሕርን ንጥፍኣትን ልምዓትን ኢትዮጵያ ወሰንትን መሰረታውያንን ከም ዝኾኑ ብዛዕባ ቀይሕ ባሕሪ ምዝራብ ከም ዘድሊ ገሊጹ ናይ ባሕሪ ኣፍ ደገ ዋንነትን ኩለንትናዊ ኣረኣያ ብዛዕባ ኤርትራ፣ ጅቡቲ፣ ሱዳን፣ ሶማልያ ምስ ቀይሕ ባሕርን ህንዳዊ ውቅያኖስን ዘለዎን ኣፍ ደገ ክዛረብ እንከሎ ኢትዮጵያ ብታሪኽ ይኹን ብተፈጥሮ ዋና ቀይሕ ባሕሪ ምዃና ገሊጹ ኣፍ ደገ ቀይሕ ባሕሪ ሓቲትና ምስ ኤርትራን ጅቡትን ከጋጭውና እዩ ዝብለው ዝበለ ኣብይ ኣብ 2030 ናብ 150 ሚልዮን ክዓርግ ትፅቢት ዝግበረሉ ህዝቢ ኢትዮጵያ ናይ ጂኦግራፊ እሱር ኮይኑ ሶቅ ክብል ከም ዘይኮነ ክትኮስ ምዃኑ ኣጠንቂቑ ኢትዮጵያ ዘለዋ ምርጫ ጅቡቲ ኣዱሊስ ምጽዋዕን ዓሰብን ከም ምርጫ ክውሰድ ከም ዝከኣል ብዛዕባ እዚ ህዝቢ ኣብ መጻኢ ከይፈንጠሶ ሕጂ ክዝረበሉ ከም ዘለዎ ብዝተኻለ መጠን ድማ ብሰላማዊ መንገድን ስምምዕን ብፌደሬሽንን ኮንፌደሬሽንን ክኸውን ከም ዝከኣል ተዛሪቡ ብስሒ ህዝቢ ከም መፈራርሒ ዝሓዘ አብይ አሕመድ ዝሃቦ መግለጺ ዓለም ለኻዊ ሕጊ ዝጥሕስ ኣብ ርእሲ ምዃኑ ንህዝቡ ድማ ጌጋ ርድኢት ዝህብ እዩ ነዚ ምጥሓስ ሉዓላውነትን ኣዋጅ ኩናትን ዝኾነ መግለጺ አብይ አሕመድ ሓያሉ ኤርትራውያን ክቃወምዎ ከለው መንግስቲ ኤርትራ ግን ዝኾነ ግብረ መልሲ ዘይምሃቡ ንብዙሓት ኣገሪሙሎ ኩናት ሓድሕድ ጀነራላት ሱዳን ሻዱሻይ ወርሑ ኣውፂሩሉ ብዘሎ እዋን ሞት ሰላማውያን ሰባት ስቃይ ዕንወት ከውርድን ከሎ ሚልዮናት ሰባት ድማ ካብ ቤት ንብረቶም ተመዛቢሎምን ተሰዲዶምን ዛጊት ልዕሊ 9,000 ሱዳናውያን ክቕተሉን ከለው 5.6 ሚልዮን ተመዛቢሎም ከተማ ካርቱም ፈሪሳ ኢንዱስትሪ ዓንዩ ሱዳን ኩሉ ሽግራት ተቃሊዓን ተንበርኪኻን ሓያሎ ሆስፒታላት ተዓፅዩ እኹል ሕክምናዊ ቀረብ የለን ሕዱር ሕማም ዘለዎም ዝከናኸኖም የብሎምን ሕማማት ብፍላይ ድማ ሸሮኽ ኣስፋሕፊሑ ኩናት ደው ንምባል ብፍላይ ኣብ ስዑድ ዓረብ ክግበር ዝጸንሐ ጻዕርታት ውጽኢት ኣይተረኽቦን ዝነበረ ተስፋታት እውን እናተጸንቀቐ ይመጽእ ኣሎ ኩናት ብዘይ ምሕረት ቀጺሉ ተቐማጦ ከተማ ካርቱም ንኮንኮ ብድምፂ መዳፍዕን ጥያየትን ምትሳእ ዳርጋ ልምዲ ገይሮሞ ተቐማጢ ከተማ ኡምዱርማን ራሺድ መሐመድ ኣሕመድ ህዝቢ ነፍሲ ወከፍ ጽባሕ ተኽሲ ደው ክብል እዩ ስምዕ ክበጽሑ ሰላም ክኸውን እዩ ዝብል ተስፋ እኳ እንተነበሮ እዚ ተስፋ ግን መዓልታዊ እናሃሰሰ ፍርሒ እናነገሰ ይመጽእ ከም ዘሎ ገሊጹ ዶክተራት ብዘይዶብ ኣብ ዘውፅኦ መግለጺ ዕንወትን ቅልውላውን ሱዳን ኣብ ኩናት ተጸሚዶም ዘለው ዘይሓላፍነታውያን ጀነራላት ዝኸተልዎ እኳ እንተኾነ ማሕበረሰብ ዓለም ክከላኸሎ ዘይምኽኣሉ ግን ውድቀት ሰብኣውነት ምዃኑ ይገልጽ ኣብ ኢትዮጵያ መሕለፊ ፈተና ማትሪክ ናብ ዝለዓለ ትምህርቲ ካብ ዝወሰዱ ልዕሊ 845,000 ተምሃሮ እቶም 27,000 ጥራይ ከም ዝሓለፉ እዚ ድማ 300 ጥራይ ከም ዝኾነ ተገሊጹ ካልኣይ ደረጃ ትምህርቲ ወዲኦም ናብ ዩኒቨርሲቲ ዝሓለፉ ተምሃሮ ምስ ብዝሒ ኣነጻጺርካ ክረአ እንከሎ ኣዝዩ ውሕድ ከም ዝኾነ እዚ ድማ ስንፍና ምምሃርን ምስትምሃርን ዘኸተሎ ከም ዝኾነ ዩኒሴፍ ኣብ ዘውፅኦ መግለጺ ሓቢሩ ኢትዮጵያ ኣብ ዝሓለፉ ዓመታት 88.7 ህጻናት ዕድል ትምህርቲ ክረኽቡ ምግባራ ዝነኣድ እኳ እንተኾነ ካብዚኦም 33.1 ጥራይ ናብ ካልኣይ ደረጃ ካብዚ እውን 300 ጥራይ ናብ ዩኒቨርሲቲ ሓልፉ ብምዃኖም ነታ ሃገር ገና ዓቢ ስራሕ ከም ዝጽበያ ዩኒሴፍ ይገልጽ ኣብ ዩኒቨርሲቲ ኣዲስ ኣበባ መምህር ኣብ ጉዳይ ትምህርትን ስነ ፍልጠት ጥባይ ደቂ ሰባትን ዶክተር መሰረት ኣሰፋ ኣብ ምምሃርን ምስትምሃርን ስርዓተ ትምህርቲ ኢትዮጵያ ቀንዲ ጸገም ኮይኑ ዘሎ ንምምሃር ዝሕግዙ እኹላት መሳርሒታት ዘይምህላዎም ምዃኑ ይገልጽ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን